حرام برا بزحلفة بزعبا ease of access قدامي كفال تمايلنا نيرنا حنجي لما تاكالاي كفال حيزركم متيلو نكتاتل حرام قدامي كفال تمرتنا بزعبا vision ناي مراي تساقمات نزلهم سبات زملكت settings ينابزي تمايرنا نيرنا حنجي لما بزعبا hearing common interaction زبلا تنسترفانا خنرئينا مالتي حجي ኣብ ሂሪንግ ክነኣቲና ኣብ ሂሪንግ ምሳተና ኦዲዮ ትብል ኣላትና ኣብዚ ናይ ኦዲዮ ሓደ እቲ ናይ ድምፂ መወሰኽን መጉደልን ኣሎ ማለት እዩ ገለገለ ሰብ እዚ ድምፂ ኣትሒትዎ ክነሱ ድምፂ ትሒትን ንኽብለካ ይኽእል እዩ ማለት እዩ ወይ ድምፂ ምስማዕ ኣብይ ንኽብል ስለ ዝኽእል ኣብዚ ናይ ድምፂ ንውስኸሉ ሓደ ክፋል ኣለና ማለት እዩ ካልእ ኣብዚ ታሕቲ ሾው ኦዲዮ ኣለርትስ ቪዥዋሊ ዝብል ከዓ ኣለና ማለት እዩ ሕጂ ዝኾነ ዓይነት ካብዚ ንመርጽ ማለት ዝኾነ ኖቲፊኬሽን እንድሕር ኣሎ ኮይኑ ነዚ ስክሪንናሲ ዝኾነ ምልክት ይገብር እሞ እቲ ሰብ ሽዑ ዝኾነ ድምፂ ከም ዘሎ ወይ ድማ ዝኾነ ኖቲፊኬሽን ከም ዝመፀ ይሕብሮ ማለት እዩ ንኣብነት ኣብዚ ፍላሽ ዘ ኢንታየር ስክሪን ኢለ ክመርፅ ሕጂ ረእይዋ ፍላሽ ክእቱ እየ ፍላሽ ዲስክ ናብዛ ኮምፒውተር ምስ ኣተኹ ከመይ ጌራ ክትሕብሮ እያ ነቲ ሰብ ረእይዎ ነቲ ስክሪን ረእይዎ ሕጂ ረእይኹሞ እቲ ስክሪን እንታይ ገይሩ ብልጭ ኢሉ ጠፊ ማለት እዩ ሕጂ ዝኾነ ኖቲፊኬሽን ከም ዘሎ ነቲ ሰብ ይሕብረሎ ማለት እዩ ከውፃእ ከሎ እንታ ፍላሽ ከዓኒ ልክዕ ከምኡ ፍላሽ ጌራ ጠፊ ኣላ ማለት እዩ ሕጂ እዚ ኣብቲ ኦዲዮ ሴቲንግስ ክንገብሮ ንኽእል እዩ ካልእ ኣብዚ ሪሌት ሴቲንግስ ኣለና ምስ ሳውንድ ዝተኣሳሰሩ ኣብዚ ርኢናዮም ነርና እውን ናይታ ኮምፒውተርና ሳውንድ ወይ ድማ ናይ ድምፂ ነገራት ክንቅይሮ ንኽእል ኢና ኣብዚ ማለት እዩ ሕጂ ሎ ባተሪ እንድሕር ደኣ ክትብል ደልያስ ፍላሽ ትገብራላ ኣብዚ እዚኣ ሴቲንግ እዚኣ ወሊዕናያ ስለ ዘለና እያ ከምኡ ትገብር ዘላ ማለት እዩ እዚኣ ነጥፋ ኢና ኖ ቪዥዋል ኣለርት ጌራ ኣለኹ ሕጂ ዝኾነ ክሪቲካል ናይ ባተሪ ኣላርም ዲገለ ክመፅእ ከሎ ሰሚዕኹሞ እቲ ድምፂ ብድምፂ ጌራ ትሕብሮ ማለት እዩ ሕጂ ምናልባት ነናቱ ድምፅታት ኣሎ ማለት ሕጂ ኣብዚ ኣቲና ምስ ኦዲዮ ምስ ናይ ምስማዕ ፀገማት ዘለዎም ሰባት ኣብዚ ኸይድና ድምፂ ክንውስኾን ከነመዓራርዮን ንኽእል ማለት እዩ ካልእ ኣብዚ ክሎዝድ ካፕሽን ዝብል ኣለና እዚ ድማ እንታይ ይብለና ኣሎ ሜክ ዮር ዲቫይስ ኢዚየር ቱ ዩዝ ዊዝኣውት ሳውንድ ባይ ዲስፕሌይንግ ኦዲዮ ኣዝ ቴክስት ማለት እዩ ዝኾነ ኦዲዮ ሲ ከም ቴክስት ጌራ ካፕሽን ከምዚ ሳብታይትል ዓይነታት ፊልም ንሪኦም ሻሎ ከምኡ ዓይነት ኦፕሽን እዩ ማለት እዩ ኣብዚ ናይቲ ካፕሽን ስታይል ክትልውጦ እንድሕር ደሊኻ ገለ እዩ ዝደርየና ዘሎ ሴቲንግስ ክትቀያይሮ ትኽእሉ ኢኹም ኣብዚ ናይቲ ካፕሽን ባክግራውንድ ድማ ክንቅይሮ ንኽእል ኢና ማለት እዩ ሕጂ እዚ ካፕሽን ክንብል ከለና ከምዚ ፅሕፈት ዓይነት እዩ ሕጂ እቲ ብኦዲዮ ክሰምዖ ዝተሸገሩ ሲ ብፅሕፈት መልክዕ ኮይኑ ይመፅእ ወይ ድማ ይረአያ ማለት እዩ ካልእ ኣብዚ ናይ ኢንተራክሽን ዝብል ኣሎ ብዛዕባ ናይ ስፒች ኣሎ ማለት እዩ ምስ ኢንተራክሽን ዝተሓሓዙ ሴቲንግስ ድማ እንታይ እዮም ንኣብነት ኢድካ የሸግረካ ኸውን ኪቦርድ ክትፅሕፍ ገለሲ ትፅገም ትኸውን ወይ ድማ ማውስ ከተንቀሳቐሳስ ከምዚ ትሽገር ነገር እንድሕር ዳ ኮንካ ብዘረባ ጌርካ ማለት እዩ ብማይክሮፎን ጌርካስ ብዘረባ ጌርካ ንክትፅሕፍ ዝኽእለካ ዓይነት ቴክኖሎጂ ማለት እዩ ሕጂ ኣብነት ክንወስድ ኢና ንኣብነት ኣብዚ እንታይ ይብለና ኣሎ ፕረስ ዘ ዊንዶውስ ሎጎን ኪ ፕላስ ኤች ቱ ስታርት ዲክቴሽን ይብለና ኣሎ ብዘረባ ጌርና ኢና ሕጂ ዝኾነ ፅሕፈት ንፅሕፍ ማለት እዩ ሕጂ ብዚኣ እንታይ ትብል ኣላ ተርን ኦን ስፒች ሪኮግኒሽን ከዓ ትብል ኣላትኩም ነዚኣ ኦን ክትገብሯ እንድሕር ዳ ኺኢልኩም ከምዚ ንሪኣ ዘለና ኣብዚ ላዕሊ ናይ ስፒች ሪኮግኒሽን መፅኣትልና ኣላ ማለት እዩ ሕጂ ንኣብነት ኣነ ክፅሕፍ ክፍትን እየ ሕጂ እዚ ልክዕ ክትረኽቦ ኣይትኽእልና ምናልባት ናይ እንግሊሽ ፀገማት እውን ክህሉ ስለ ዝኽእል ሕጂ ነዚኣ ኦን ንገብራ ኣብዚኣ ክሊክ ጌርና ሕጂ ተላልያ ኣላ ክሰምዓና ማለት እዩ
ሃይ ሕጂ ከምዚ ንሪኣ ዘለና ፕሮሰስ ጌራ ኣብዚ ትፅሕፈልና ኣላ ማለት እዩ ሕጂ ኣነ HI ሓሲበ ነይረ ሃይ ግን ሃይ ብሃይ ፅሒፋቶ ኣላ ማለት እዩ ሕጂ ዝዛረቦ ዘለኹ ትግርኛ ስለ ዝኾነ ኣብዚ ምርዳእ ኣብያ ኣሎ ፕሮሰስ ጌራ ኣይተምፃልና እያ ዘላ ማለት እዩ እቲ ሓሳብ ግን ተረዲእኩም ኣሎ ብዲክቴት እናገበርናሲ ነፅሕፋ ኣለና ማለት እዩ هراي أبزي بزعبان أي سبيتشي أبزها ناي كيبورد سيتينج كالنا مالتي ناي كيبورد سيتينج نمتايز تقمنا أبزها متنبوز لهم من الوقت إدنا يشجرنا يخون أفت كيبورد كنت حفسي إذا تسجمنا عند حد أخوينو أبزنتاي علنا حاجة أبنت use your device without a physical keyboard حجت physical keyboard قريفنا أبز on screen keyboard زبهرالو نازل حد on gearنا يو أفت screenنا كيبورد يمتز مالتي تريو لهم بس كيبورد غيرنا بماوز ناغبرنا تندليو ነገር كنصحف نخلينا مالتي جنا امنت ابز هنكفت سكي يعني ابز تمصيا جابز غيره كمز ناغبركو كصحف يخل مالتي ترديكم الله حجي ناي كيبورد شغرالن ناي ماوز كتقم ግን ምናልባት የሸግረን እንድህ ኮይኑ بماوز غيره خمس غيره خسرح يخل مالتي زي حاجه حدا طقمي از ناي كيبورد ناي انتراكشن صقمات نزلهم سبات مالتي زي از بوزح سيتينجز كل يخل يغن ታቃን ተገድሰና እዛ ናይ ስክሪን ኪቦርድ እዚኣ ፍልጣ ክንክል ኣለና ማለት እዩ ኢድኩም ንኣብነት ንሕዳ ዝኾነ ሽግር ኣጓኒፍኩም በቲ ሓንቲ ኢድኩም ብማውዝ እናገበርኩም ዝኾነ ክትፅሕፉ ትኽእሉ ኢኹም ካልእ ኣብዚ ናይ ማውዝ ከኣለና እዛ ናይ ማውዝ ድማ እንታይ ኣጠቕመና ነታ ማውዝ ከነንቀሳቐሳ ሙቭ ክንገብራ ከምዚ ንሕዳ ተፀግመና ኮይና ኣብቲ ኪቦርድና ናይ ኪፓድ ኣሎ تريو لهم تناي كالكوليتر تمثل إن شاء الله قطرات جل زلوا أنا بينا كفال زلا بيمان وجن بقى غير ناس نتا ماوس كنا نقص عصان هدلينا مالت نزي حجي اون نقبر عم جمرتا حجي أبزت سبيد جل له حجي رأي أنا تا ماوس قديفة بقطر شومون تغيره أب يخيد الله مالتي بقطر 4 تغيره خاني ناب تسقام يخيد مالتي بقطر 6 تغيره خاني ناب يماني وسط له خنتا بوينتر كم زنا جورك خاني كسرح يخيل مالتي جزء كبير زبالة يجن عند هذا إذا كان قصة أبي كانت ماوز من البعض كم أماراتي على مالتي كالز ناي اي كنترول بلنالوز بيتا فيرجن يزولو جانا اب ممعبال ويد ما اب مسرح زولو تكنولوجي مهاني زنقرنا زولو زتريو زلهم بعينخا جيركاسي نتا ماوز كتقوصاصرا مفتان مالتي I don't know بتاعم زجرم عين التكنولوجيا أو زي أي سرح لنا نزولهم هناتو to use eye control connect is supported eye tracking device بلنا eye tracking device خال مسارحي كتجزأت كلا لك مالتي نعو بو غير كي خانة ماوسي بعين خاختن قصاصها كون كتصحف كلا خا on screen keyboard غير كا تصحف مسبات كزرارب كلا خاني text to speech تتقم كخاني نخسر رحي مالت درجة بأداو كاسي أي تتكأمن يخزل لخوات تنقصاصو ماوز يلن تصحفو كيبورد خمان يلن مالتي حجز زغن غنا بيتا فيرجن مالتي سلازي زين متايز حجزنا عجي نتوم ناي مسمع صقمات زلهم كمبيوتر نخطقمون كمون بأداوم فيزيكال زخونه شجرات زلهم سبات دماني كمبيوتر نخطقمو زخولنا اوبشنز يا مالتي مزم درانه Thank you.